ጓልነዋ፣ እንኳዕ ላብ ሰረት ቲዩብ ብሰላም መጻኽን። ሎማዓንቲ ሓደ ወግዒ ኣለና፣ ዋዛ ምስ ቁም ነገር ክነውግዐክን እምበር። ሓደ ግዜ ምስቶም ዓርከይ ብርሃነ ላብዞም ሰገር ቤተሰብ ለለዉ እናኸድናማ፣ ቀቅድመይና ተጓዓዙ እሞ ምሽጥር እያ፣ ኸይተባእሳና ኣተን ንስኽንማ። ኸይተባእሳና ምሽጥር ኸይተባኽና ኻብ ምሽጥር እያ ለውግዐክን ኣለኹ። ናሓር እናኸድና ጓለይ፣ ኣብዚ ቅድሜና እኒኦ ዕረ ኣከባቢ ክበጽሑ ተለዉ፣ ተመን ኣበይ ኻም ዝነበረ ጽግም ኢሉ ይሓልፍ ኣሎማ። ሓውዛ ቀያሕ ኢሎም ምስ ተወርዊሮም ላብዙ ገረብ ክኣትዉ፣ ኣነ ኸዓ ታይ ኣግኒዎም ኢለ፣ ወዲ ትግራይ ዓርከይ ጆኹም ኣለኹ ጎንኹም ኢለ ግጥም ኣቢለ ይሕዞም ኣለኹ። ዝተረእኹስ ተመን እዩ። ኣንቱም ዓርከይ፣ ኣነ ደኣ ተመን ዶ ክንድዚ የሰንቢድኩም? ካብቶም ኽየማዕዶ ዶ ሪኦም ኮይኖም ደንጊጾም ምድላው ዘይገበሩ ኢለ እየ እምበር ኢለዮም። ክንድዚ ዝድንጉጾ ይመስለኒ ነይሩ። ብጣዕሚ ጠንካራ ደኾን እዩ ነይሮም፣ ግን እንታይ ኻም ልሸፈጦም ኦፊሮም ግዲ ጸኒሖም እዮም እምበር፣ ኦፊሮም ግዲ ጸኒሖም እዮም። እዚኣ ምሽጥር እያ ጓልነዋ። ንኻልእ መደባትና ጋሻ ኮይንክን ንኽትቀርባ ሓንቲ መፈተኒት እያ። ምሽጥር ኣየባኽን ወይ ጓልነዋ። ንሎማዓንቲ ጋሻና ኮይንክን ዝቐረብክን የቐንየልና።